ናጽነት ዓወት እያ ሒዝካ ዘይትፍነው ዝኸበረት ህያብ ሰላም ዘይትምኖ። ስነ ጥበባዊ ኤርምያስ ክፍለ ቀሻት እዩ ዝበሃል። ቀሻት እንኳዕ ደሓን መጻኻ። እንኳዕ ደሓን ጸናሕካ። ኤርምያስ እልይ ኣቢሎም ቀሻት ኢሎምኻ፣ ንዓይ ከኣ ኤርምያስ እልይ ኣቢሎም ከኣ ሸቃ ኢሎምኒ ኣለዉ። ክልቲኡ ጽቡቕ መዓርግ እዩ። ክልቲኡ ጽቡቕ መዓርግ። ኣበየናይ ገዛውቲ ኢኻ ዓቢኻ? ብሓፈሻሲ ምስ መተዓቢትኻ ዝነበረካ ህይወት ከመይ እዩ ነይሩ? ከምዚ ኣይጨኻኸን ኢኻ ግን ንሓደ ምሳኻ ዝተባእሰ ሰብ ድሕሪ ኣውዲእካዮ ገዲፍካዮ ኢኻ ትኸይድ። እወ። ካብኡ ንላዕሊ እንታይ ክትገብሮ ኢኻ እሞ ኣውዲእካዮ እንዲኻ። መን ይገዲድካ? ሕጂ ኤርሚላ ዓርከይ እንታይ መሲልካ? ሸቃ ዶ ክብለካ ኤርሚላ? ኣረ ዝጠዓመካ ዋላ ሸቃ። ወስሕት ኢልካ ከኣ ንስኻ ኤርሚለ ባበል። ኣራይ። ኣነስ ኣብ ኣስመራ ምስ ሰብኣይ ሓፍተይ እንድየ ዝቕመጥ። ሕጂ ሰብኣይ ሓፍተይ እናቐጥቀጠ ተኸኽ ኣቢሉኒ። እሞ ከ ደኣ ትብለኒ ሰበይቲ። በቃ ሕጂ ስድራይ ዓዲ እዮም ዘለዉ ኣብቲ ዓዲ። መን ኢኻ ገለ ትብልሲ? ቆልዓ እንዲ ጠፊእና። እዋይ። ሮማይ ኣደያ። እቲ ቀዳማይ ዝረኸብካዮ ተጋዳላይ ዝክሮ ዶ? ጽቡቕ ገይረ ዝክሮ። ኣሮን ይበሃል። ናቱሞ ኸዓ ስጋዕ ሕጂ ካብ ሓንጎለይ ኣይሃስስን እዩ ተጋዳላይት። ምኽንያቱ ዘን ሂንዲ ኸዓ ደርብሸናና እንዴ? እዋ። በዓል ኣሚት፣ በዓል ሚቱን ክተኾሱ ከለውስ ደይክንፉ። እዚ ኩሉ ጥያይት። ኣይሞትን እዮም። ኦ፣ ሕጂ ምስ ንእስነት ከምቲ ናቶም ክትገብር ገለ መልታት ጠጠው ትብል ቢው ቢው ክበጽሕ እንድሕር ደኣ ኮይኑ ናብቲ ዓቢ ሕክምና እቲ መጀመርታ ድሕኩም ሓኪም ኣገዳስነት ኣለዎ። ሓኪም ከኣ ብጸላኢ ተደላያ እዩ። ብሄርካ ብዘየገድስ ሓደ ዓይነት ኣብ ሓንቲ ጣውላ ትበልዕ፣ ኣብ ሓንቲ ሸሓኒ ትበልዕ፣ እዋ። ሓንቲ ዓይነት ስራሕ ከኣ ትሰርሕ። ኣነ ከምዚ እየ፣ ኣነ ካብ ከምዚ እየ መፅየ፣ ኣነ ክንድዚ ትምህርቲ ኣለኒ። በቲ ሓደ ወገን ክራር ወዳቢት ምዃና ይፈልጥዋ ድዮም ነይሮም ኣይፈልጥዋን ኣይደኖ። ኣብቲ ስካላ ኮይና ክንደርፍ ከለናስ ዋላ ካልእ ንድረፍ። ስምዓና እስከ ገለ ካብቲ ትዝክሮ። ሕጂ እኳ ገሊኡ እንዳረሳዕክዎ እንዳኸድኩ ደሓን። እቲ ጸገም ኣለ ሰብ ጓል ኣቦይ ብርሃይ ጥራይ እንዳበልና ኣብ ሰልዲ ድሂብና ፈቐዶ ጓይላ ጓይላ ክንከይድ እምበር። ሓሊፉ እዩ ጅግና ቆራጽ በዓል መትከል ተበገስ መንእሰይ ኣሰሩ ተኸተል ሽሙ ኣይተቐብረን እንትርፎ ህይወቱ። ከመይ ነይሩ ናፍቖት? ናፍቖት ናይ ስድራ ዶ ብርትዕ ነይሩ ወላ ናፍቖት ናይ ኣስመራ? ኣስመራ ከመይ ኢላ እታ ኩሉ ዘፍቅራ ወትሩ ምሳይ ኣብ ዓይነይ ተሳኢላ። ኩሎም መዛኑኻ እዮም ዝኮሩኻ። እቲ ትውዕለሉ ዝነበርካ መዛኑ ደቂ ቤት ትምህርትኻ። ደቀምሓረ ኣብኡ ጸኒሕንስ ንዓ ስረ ኣምጽኣለይ ካብ ገዛኹም ኢለ። ሃይሱፍ ዝበሃል ስረ ነይሩ ስቕ ኢሉ ድምዘዝ። ከምኡ ሂብንስ ሕጂ እቲ ወዲ ገጅፍ ካባይ። ሓንሳእ ሓንሳእ ስወረው ንግሆ ምድሪ ህረማ ድብሉኻ ኣለዉ። ቅድሚ ቁርሲ። ቅድሚ ቁርሲ። ወይለይ ክራር ፈከት ተረኺባስ ንግሆ ክሃርመኒ። ኣነ በዚ ጫማ የወልውል ነይረ፣ ንስኻ ኸኣ በዚ ኾንካ ጫማ ተወልውል ነይረ። ናይ ኣሃዱኹም ኣብዑር ሓሚሞም ገለሲ። ኦ፣ እዚኣ ኣዕሊልካና ሽዑ፣ ኣነስ መይተ እየ ብሳዕ፣ ኣነ ሽዑ ኣይፈልጠካን እየ በዚ፣ እንታይ ይጥዕል ዘሎ እዚ ወዲ ኢለ ግን። ቀጠልያ ማልያ ጌርና ኢና ደሪፍናሉ። ድሕሪኡ ቱር ዲ ፍራንስ ኣትዩ፣ እታ ቀጠልያ ማልያ ኣምጺእዋ። ዓቢ ነገር እዩ። ቅድሚ ዓወት እዩ ነይሩ ቅድሚ ዝደርፍ። ዓወት። ኣነ ሕጂ ምስ ድወጸት ዋላ እዩ። ቴድሮስ ኣይፈልጥን እዩ ብዛዕባ ስፖርት። ቀጠልያ ማልያ ድዮም ዝኽደኑ ቀዳማይ ምስ ወጹ፣ ብጫ ድዮም ዝኽደኑ፣ ሮዛ ድዮም ዝኽደኑ ኣይንፈልጥን ኢና። ንሕና ሙሉእ ጥዕና ኸኣ ንምነየልካ ቀሻተይ። ናጽነት ዓወት እያ ሒዝካ ዘይትፍነው ዝኸበረት ህያብ ሰላም ዘይትምኖ። ናጽነት ፈለግ እያ ናይ ሰላም መሰረት ፈላሚት ናይ ኩሉ ናይ ስራሕ ኣብነት ናይ